በዓል ዋጣ። መርሓባ። መዓስኪ? ክመጸካ? እወ። ሰላም ድዩ? ሰላም እዩ ዝሓወይ። ከመይ ከ? ሰላማት። ደሓን ድዩ? ደሓን እዩ። ደሓን ዶ ኣለኻ? ከመይ ኣለኻ? ጽቡቕ። መርዓ ተጻወት ዲኻ? የግዲ ኣብ ተስካር ዶ ጸወታ ተጀሚሩ እዩ። ሃለውለው ገዲፍካ እንዳ ጉዳ ዝሓተትኩኻ መልስ። ጽቡቕ መርዓ ተጻወት ዲኻ? እወ፣ ኪድ እንዳ ዓዲ ከይድካ ሕተተለይ። ጸማም ከይተረፈ ክነግረካ እዩ። ሶሪ፣ ኣነ ከምዚ ኣይጻወሮን እየ። ካብዚ ንላዕሊ ዘይሓተትኩኻ ተመሊስካ መልሓስካ ኣውፅአ ክሰደካ። ጸገም የለን ዝሓወይ። ስኻ መዛረቢ እምበር መስምዒ ዘለካ ኣይትመስልን ኢኻ። ብዝኾነ ሓትነይ ኣላትኒ ሃብታም ዝጓሓፍ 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 ገንዘብ። ኣታ ሽኮር ሓወይ ኣጓሕፈኒ ጥራይ ከይትብለኒ። ናይ መወዳእታ መጠንቀቕታ፣ ናይ መወዳእታ ኣወድዕኒ ኣወድዕኒ ኣወድዕኒ። ኣፍ ሎሚ ከምዚ ጌርካ ተደሒዝካዮ ጸገም እዩ በጃኻ ኢለካ። ከምኡ ጌርካ ዝተሓዘልካ ተኾይኑ ከምኡ ጌርካ ሕዞ። ሓትነይ ኣላ ኣዝያ ዋጣ ትፈቱ። እንድሕር ደኣ ጽቡቕ ኣስሚዕካ ጽቡቕ ገንዘብ ክትበና እያ። ካልኣይ ምስላ ክትፈቱ መዓት እያ። ሙሉእ መዓልቲ ኸኣ እንዳመሰለት እያ ክትዛረብ ትውዕል። ሕጂ ምስላ ትፈልጥ ዲኻ እስኻ? እስኪ ስምዓና፣ ገለ ሓንቲ ስምዓና። ዓሻ ቅርጽሙ ተሓበጠስ ዝሓየለ ኮይኑ ይስምዖ። ግደፎ እንዶ ግዳ፣ እዚ ዓሻ ገለ መን ምዃኑ ፈሊጥና የለ። ከይለኻኽምካ ካልእ እስኪ ስምዓኒ። እሞ ዓሻ መን ድዩ መሲልካ? እሞ። እቲ ድመሰላ እኳ እዩ። የስ፣ ቴክ ፋይቭ ውሰድ። ከምኡ ተኾንካ ሓቅኸ። ያ በዓል ሓድሽ መተርኣስ ኣብ መገዲ ትርኣስ። ኣዘኪርካኒ፣ ኣዘኪርካኒ ዝሓወይ። በዓል ሓድሽ ብሽክለታ ኣብ ቁልቁል ሓፍ ኮፍ እብል። የስ፣ በቃ ውሰድ እያ። ቴክ ፋይቭ፣ ቴክ ፋይቭ። ኣብቲ ገዛ እዚ ክትብሎ ዘይትኽእል ሻይ ኣሎ። እኽሊ ዝተጣሕነን ዘይተጣሕነን፣ መዓርከ ብገረወኛታት እዩ እልቢ ዘይብሉ። በቃ ካብ ንሰብ ክትህቦ ተባላሹ ተጓሒፉ ክትሪኦ እዩ ባህ ዝብላ። በቃ። ፎእ፣ ሓትነስ እሞ ይረኸብካን። ገንዘበይ ኣብ ሳንዱቐይ ክብላ እየን እዚአን እበልዓ ዶ ኸ? ምብላዕ ተበሉኻ ኸ ፕሪሞ ሴኮንዶ ዝተመርጸ እምበረ። ደሓን እዩ ዝጌር ይብሎ እምበር፣ ኣታ ክንደይ ሃብታማት ድዮም ሃብትኹም ረእይዎ እምበር ብልዕዎ ዘይበሎም። ከምዚ ይበልዕኒ፣ እዚ ይበልዕኒ፣ እዚ ይበልዕኒ ዝብሉ ብዙሓት እንድዮም። ሓትነ ግን ኣይረኸብካን። ፎእ፣ ተሞይተን እውን ገንዘበይ ኣብ ሳንዱቐይ ክብላ እየን እዚአንሲ። ስለዚ እንታይ ክንገብር ኣለና መሲልካ? ኣነ ንስኻን ተማሻጢርና ገንዘብ ብድሕሪኡ እኽሊ ኣሎ። መዓር ብገረወኛታት እዩ ከምቲ ዝበልኩኻ። እንተኸፍአ፣ እንተኸፍአሲ ሓንቲ ገረወኛ ሒዝናስ ክንወፅእ ክንክእል ኣለና። ቸት፣ ናባይ ግደፎ እዚ። ኣይኮነን ሓንቲ ገረወኛስ ገገረወኛና ሒዝና ክንከይድ ኢና። በቃ፣ ጽቡቕ። ኣብዚ ዕድመ እዚ ኣይኮነን መዓር ክትበልዓ ንህቢ ክትሪኣ ከማን ጽቡቕ ኣይኮነን ክብለኒ። የስ። ብዝሒ መግቢ ዘይኮነ ብዝሒ ጸሎት እዩ ዘድልየክን ኢለ ባዕለይሲ። የስ። ወይ፣ ወይ፣ ወይ ከብለኒ። ኣታ መቕሰን ንስኻሲ፣ መቕሰን፣ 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 ቴክ ፋይቭ፣ ቴክ ፋይቭ። ቅሰን፣ እዝስ ናባይ ግደፎ። ነዝስ የሐጉስ ከብለካ እየ ባዕለይ። ሹር፣ ሹር፣ ሹር ኣቢለ፣ ውይ፣ ውይ ኣቢለ ባዕለይ። ቴክ ፋይቭ ዶ ዝሓወይ? በቃ፣ በቃ፣ ይኣኽለና። ይኣክል ጥራይ ኢልካ። ንዓናይ። እዚ ደኣ ናባይ ግደፎ። ገባር ከኣ በሃል ንእግሪ መንገድኻ። ገባር ዲኻ ሽምካ? ኣዋ። ጽቡቕ፣ ንዓናይ ጥራይ። ንዓናይ ዝሓወይ። ንኺድ። እዚ ደኣ ናባይ ግደፎ። ዋይ፣ ኣታ ዓጸዎ እንዲ። ዋ፣ ዓጸኸዮ ጸኒሐ፣ ኣንቸሎ፣ ደሓን ብዝኾነ ዓጺናዮ መጺና። ዋይ። ኮፍ በል ገባር። ዘሐጉሰኒ ስካ ትፈልጦ ኢኻ። ከመይ ደኣ? እንታይ እሞ ይዓብስ? ገንዘብ ዝኣኽለ ዘይኣኽለካ ኮይኑ። ንኳ ንኳ ገንዘብ ሃቢ፣ ሃቢ፣ ሃቢ ብዘይ ስኽፍታ። ኣንታ እቲ ገዛይ ድዩ ዝኹሕኳሕ ዘሎ? ርእዮ ዶ ክመጽእ? ሕራይ እስከ። ሰብ እንተኾይኖም ከምታ ንፈልጣ ግበር። ሕራይ፣ ሕራይ። ስምዓ እስኪ ዘን ሓፍተይ፣ ንግሆ ንግሆ እዩ ሃቢ ሃቢ ዝብል ትብላ ነርክን እሞ ትህብኦ ዶ እስኽን ከ? ይህቦ እወ። ወረ ወዲ ወረ እሱ እንድዩ ደምጻለይ። ወረ ወዲ ወረ? እወ። ካበይ የምጻልክን ማለት እዩ? ካብ ኣዝማደይ። መን ንሞተይ ይምነ፣ መን ክሓምም ይጽበ፣ መን ብዛዕባይ ክፉእ ይዛረብ፣ ንሱ እዩ እርይ ቁጽር ኣቢሉ ዘምጽኣለይ። ገሊኡ እኳ ይሕሱ እዩ። ዝበልዎን ዘይበልዎን የምጽእ። ኣነ ዘይበልክዎ ድማ ንዕኦም የብጽሓሎም ይኸውን። እዚኣ ግና ሰብኣይሲ ሰብኣይ ክጨኑ ክኽእል ኣለዎ። ሓሳዊ ኣዳራሽ ገዛ መፍረሲ ኢሎም እኳ ዝተዛረቡ። እምበኣር ኣዝማድክን እዩ ክጻናጸን ዝውዕል። እወ፣ ገንዘብ ይህቦ እንድየ፣ ኣበይ የእትዎ ግን እንድዒ። ነዚ ደስመዓለይ እንተዝረክብ ድላዩ ገንዘብ ምሃብክዎ። ምዒደ ረብሪበ። ብጸርፊ ይርድኦ ከይከውን ከኣ ብጸርፊ ክፍትኖ። ክንዲ ኸላእ ኸውን እዚ መን ክጸርፎ? ምስዚ ክጻረፍ ዝኽእል ምንባር ከቋርጽ ዝደለየ ጥራይ እዩ። ዋይ፣ ከምቲ ነብሱ ይኮነን፣ ፈራሕ እዩ። መዓንጣ፣ መዓንጣ የላን። መዓንጣ። ዋይ፣ ዘራጊቶ። ከምዚ ትብልኦ ዘለኽን እንድሕር ኮይኑ ደኣ እሞ ኸኣ ትኸፍላ? ንጸርፎ፣ ምጽራፍ ደኣ ንጸርፎ። ሙሽሙሽ። ሙሽሙሽ፣ ዋ፣ ሓቅኻ። ዋይ፣ ኣታ። ካስከታ፣ ካስከታ፣ ካስከታ። ኣታን ካስከታ። እዝግሄር ሃበለይ። ኣይ፣ ገንዘብካ ዝወደይ። ኣትነይ። ኣታ ይተዓጸወ እንድዩ ጸኒሑ እዚ ገዛ። ዋ፣ ተጋግዮም እዮም ኳሕኲሖም። ገዛ እንዳ ጎረቤትና መሲሎም ሰፋንቸሎና ኳሕኲሖሞ። ዝኾነ ሓትነይ፣ እዚ ትርእዮ ዘለኺ ገባር ይበሃል፣ ንፉዕ ዋጢስታ እዩ። ኣብ ርእሲ ዋጢስታ ምዃኑ ኸኣ ብዙሕ መጽሓፍቲ ናይ ጥዕና ዘንበበ እንድዩ፣ ብዙሕ ናይ ጥዕና ነገራት ይፈልጥ እዩ። እስኪ በጃኻ ኢለካ ስቕ በል። ካባኻ ይደልዮን እየን፣ ትኩርቲ እየን እዘን ሰበይቲ፣ ፈሊጠናኒ ኣለዋ ንዓይ። ዋዕ! ጽቡቕ። ተመርዖ ኢለካ ኣቕቢጽካ ኢኻ። እንታይ ክትውስኽ ኢኻ ደሊኻ? እሞ ተሓትነይ፣ እንታይ ሒዘ እሞ ክምርዖ ኣነ? ገዛ የብለይ፣ ገንዘብ የብለይ። ባእ፣ ኣንታ እንታይ ዘረብኡ እዩ እዚ? ስማዕ እሞ ዝሓወይ፣ ንሕና መርዓት ሒዝና እምበር ገንዘብ ሒዝና ኣይኮንናን ተመርዒና። እንታይ ተዛሪበ እየ ደሊተ? እንጀራ ዝግብላዕ ወደይ፣ ካስከታ፣ ኣታን ካስከታ፣ ኣታ ከመይ ደለኻ ሰብ ኢኻ ኣታ? እዋይ። ሓቁ እዩ፣ ከምኡ ጌርካ ኣይጠምቶ። ንሕና መርዓት ሒዝና ኢና ተመርዒና። መዓስ ኢኻ ገዛ ተጥሪ? እቲ ዕድመ እኮ ይኸይድ እዩ ዘሎ። ክንደይ ጌርካ ኣለኻ? 40 ደኣ ገይረ። በስመ ኣብ ወወልድ ወመንፈስ ቅዱስ፣ 40? ኣንቲ ንሓፍተይ፣ እዚ ደኣ እሞ ተመርዖ ኢልካ ዘይኮነስ ንዓ ቁረብ ኢልካ ዝልመነሉ ሰዓታት እኳ እዩ። እንታይ ዘረብኡ እዩ እዚ? ኣንታ ከምኡ ጌርካ ኣይጠምቶ፣ ሓቁ እዩ። ስምዓኒ እሞ፣ እስኻ እኮ ነቦኻ ካብ ወዶም እኮ ናብ ሓዎም ኢኻ ተሰጋጊርካ ዘለኻ። ክሳብ ሕጂ ተመርዓኻን? እውይ። ግን እውይ ናርትሪት፣ እውይ ናርትሪት፣ እውይ፣ እውይ። ኣደንጊጽካ ዶ? ቦቕቧቕ ኢኻ ትመስል። ኣደንግጸኒ እዋ፣ 40፣ 40። እዋይ። እዋይ። ቦርሳ ክንስኢንክንኦ ዲኽን? ኖ፣ ቦርሳ ይስንሆ ኣሎ በዚ። ስቕ ኢልክን እባ ኢኽን ስቕ ከኣ። እንታይ ደኣ ተግዕራና ጓለይ ስቕ ኢልክን? ስማዕ እሞ ዝሓወይ፣ ኣጆኻ ግን ደሓን። ሎሚ በብክልተ እንዲ ኮይኑ ዘሎ። መርዓኻን ቁርባንካን ብሓደ ትገብራ። ሰሚዕኻ ኣለኻ? ነቶም ደቅኻ ኸኣ ኣቦን ኣቦሓጎን ትኾኖም። ኣይመስለካን? ኣብኪካ ዶ ወደይ? ኣብኪንዎ፣ ከም ግቡእ ደኣ ክደርፍ እንድየ መጽየ። ግን የብኪ እኮ እዩ እቲ ዘረብኡ። እምበር ቆልዓ ደኣ ናቱ ሽሻይ ሒዙ እንድዩ ዝወጽእ። ከምኡ ይትበላ ዘን ሓፍተይ። ቆልዓ ናቱ ሽሻይ ጥራይ ዘይኮነስ ናቱ ዕዳ ሒዙ ዝመጽእ ከኣ ኣሎ። ኣለዉ እንዶ ገለገለ። ገሊኦም ኣለዉ ሕጂ ጥምቀት ኣትዩኒ እሞ 20,000 ሃበኒ፣ 30,000 ሃበኒ ዝብሉ ኣለዉ። ጥምቀቶም ብዕዳ ዘሕልፉ። እዚ ሕጂ ሽሻይ ዘይኮነ ዕዳ ሒዙልካ እዩ መጺኡ ዘሎ። ነቲ ወላዲሲ እንታይ ገዲፍሉ እዚ ሰብ እዚ? ዋላ እቲ ሽሙ እውን እንታይ ገዲፍካለይ ተውጽኣሉ፣ እቶም ኣቕሽቲ እውን ይቕበልዎ እዮም። ጓል ተኾይና ኸኣ እንታይ ገዲፍክለይ ተውጽኣላ? ሓቀይ ዶ? ሓቁ እዩ። ከምኡ ጌርካ ኣይጠምቶ። ደሓን ፍጥረቱ እዩ። ኣንታ ዘረባ ጥራይ ዶ ኮይነ? በሉ ሻሂ ክገብረልኩም እስኪ። ንስኻ ሳታ ፋራ ውሒጣ በዓል ወጣ። ከርእየካ እየ። ቸንቶ ወዲ ቸንቶ ሂባትኒ ኢልካ በቃ ትስልብጥ። ተመርዖ ዶ ቆልቋል ዶ መንደፍ ዶ ትብልሲ እንታይ እተወካ ናይ ዘይምምርዓው? ክነግረካ፣ ባህ ክብለኒ ድየ እምበር ኣነ ንባዕለይ እኮ ኣይተመርዓኹን። ባዕላ ዲኻ ትፈልጥ ኣብዚ መምጺእና ካልእ እዩ። ተረዲእኻኒ? ከመይ ጌርና ገንዘብ ንወስድ? እዚኣሲ ሚልዮነር እያ። ነዚኣስ እንታይ ኢኻ ክትድንግጸላ? ንሕሙም ኣይትበጽሕ፣ ንስኡን ኣይትሕግዘሉ፣ ንድኻ ኣይትተኽብሉ። ነዚኣሲ ከመይ ጌርካ ትድንግጸላ? ተረዲኤካ። ሕጂ እነግረካ ኣለኹ፣ ናይ መወዳእታ ብዛዕባ ገንዘብ እዩ መምፂና፣ ናይ ገንዘብ ጉዳይ ክትገብር ኣለካ። ገንዘብ። እዝነይ ድዩ ዋላ ገለ ገንዘብ ክትብሉ ጸኒሕኩም? እወ፣ ብዛዕባ ገንዘብ እንዲና ክንዛረብ ጸኒሕና፣ ኮፍ እሞ በሊ። እወ፣ ሓትነይ፣ ብዛዕባ ገንዘብ እንዲና ክንዛረብ ጸኒሕና። ኣብዚ ቀረባ እዋን ገንዘብ ትብል ካሴት ክሓትም እዩ ዝሓውና። ጽብቕቲ ርእስቲ። ከምኡ ትብል ካሴት ተሓቲምካ ደኣ ካባይ ጀሚርካ ኩሉ ክገዝኣልካ እንድዩ። እምበር ከተትሰምዕ ሓትነይ። ኣስማዓኒ እስከ ብሩኸይ። ሓቂ እዩ። ገንዘብ፣ ገንዘብ፣ ገንዘብ ንወዲ ሰብ ዘብሎ ዘብዘብ ኢሎም። ኣይወ፣ በዚ ገዲፈ፣ በዚ ሰሪሐ እየ ገንዘብ ኣጥርየ። ሓቅኽን። እንታይ እሞ ዓዲ ገሊኦም በዚ ገዲፎም በዚ ልሙድ መፂኦም። ሓቅኻ። ኣታ ኣስምዓኒ። ሓቅኻ። ኣስምዓኒ እንድያ ትብለካ ዘላ፣ ዘይተስምዓ ግዳ። ኣስምዓያ፣ ኣስምዓያ እስኪ። ከስምዓካ። እወ። ስምዕያ ሓትነይ። ገንዘብ፣ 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 ገንዘብ። ገንዘብ፣ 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 ገንዘብ። ንዝሰኣነ ተዘይረዲእኻሉ፣ ንዝተጨነቐ ተዘይሓጊዝካሉ፣ ዝሓመመ ተዘይርኢኻሉ፣ ንዝተኣስረ ተዘይበጺሕካሉ፣ ንዝለመነ ተዘይተኺብካሉ፣ እንታይ ዋጋ ኣለዎ ወረቐት እንዳኣሉ? እንታይ ዋጋ ኣለዎ ወረቐት እንዳኣሉ? ሃቡ ክወሃበኩም ትእዛዝ ጎይታ እንዳኣሉ፣ ሰናይ ተገበርካ ገነት ትኣትወሉ። ጽቡቕ ምስ ትገብር እወ መንግስተ ሰማይ ትሰፍረሉ። ጽቡቕ ምስ ትገብር እወ መንግስተ ሰማይ ትሰፍረሉ። ሱር ኩሉ ክፍኣት ገንዘብ ደኣሉ፣ ንሓውኻ ርድኣሉ። ሱር ኩሉ ክፍኣት ገንዘብ ደኣሉ፣ ንስኡን ሓግዘሉ። ጽብቕቲ ደርፊ። ከምጽኣልካ እየ ዝብል። ኣይዋ፣ የርእኸን። ኣይ፣ ደቂ። ከመይ፣ ከመይ ልበይ ተንከፍካኒ ታስኻሲ? ከመይ ልበይ ተንከፍካኒ ታስኻሲ? ዋይ! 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 ክብረት ሃበለይ። ዘጉደልኩንኦ ብኣምላኽ ርኸብኦ፣ ብኣምላኽ ርኸብኦ። ኣሜን፣ ኣሜን። ሓትነይ፣ ተሓጒስኪ ዶ? እምበርከ ብዛዕባ ጥዕናኺ ምስ ነገርኩዎ፣ ብዛዕባ እታ ጋስትራይትክሲ መዓር ዝበሃል ከተቋርጻ የብልክንን ዘን ሓፍተይ። ኣሎ ብፍላይ፣ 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 ንግሆ ምድሪ ኣብ ጥራሕ ከብድኽን ከክልተ ማንካ እንድሕር በሊዕኽናሉ ኣብኣ ከለኽን ክትጥዕያ ኢኽን። መዓር እንድሕር ወዲእኽን ከኣ ንግዜኡ ንህቢ ምርኣይ ዘይምሕማቕ። ኣሎ ዘይውዳእ መዓር። ከምኡ እንዳልኩስ ዝጥዒ ጥራይ ይግበረኒ። ባዕለይከ፣ ባዕለይከ እትን ሓፍተይ ድሕሪ ሰሙን ክምለስ እየ፣ ኣብዛ ገዛ ክትነጥራ ክትጸንሓኒ። ኣሰይ ዝወደይ። እንካስከታ፣ ኣታ እንካስከታ፣ ዋይ፣ እንካስከታ፣ እንካስከታ፣ እንካስከታ። ኣሲ እንካስከታ ኩሉ ውሰዶ። ዋ! ኣታ ሓትነይ ረሲዐዮ እምበር፣ እታ ብቐዳማይ እግርኺ ዝደረዝኩልኪ ኸ ዘሊቓትልኪ ዶ? እንታይ ዝክ ትብለኒ ደኣ? መሊሳ ገዲዳ። ኢድናይ ጨውዩ፣ ጨውዩ፣ ጨውዩ እንዳበልኩኻ ኣይትሰምዕን ኢኻ። እሞ ኣነ እኮ ኢደይ ተሓጺበ ደሪዘልኪ። እሞ እናሃለ ተተብቲቡ፣ ኢድናይ ጨውዩ፣ ጨውዩ ኢለካ እየ። ጨው ተበልኹም ከዘን ሓፍተይ ናይ ስወረድ በርበረ ህልዎ እዩ። እምበኣር እግርኽን ሓቢጥክን ኣለኽን። ሓቢጣ እናሃልካ ተተብቲባ እምበር። እወ፣ እንታይ ትገብራ መሲልክን? ናይ 10 ደቂቕ ዝኸውን ማይ ኣውዕይ ኣቢልክን ድርቕ ዝበለ ዘይቲ ጌርክን ቁሩብ ጨው ብኢድክን ከይተንከፍክን ድርዝ ኣብላ፣ ሕጂ ሕጂ ክትሓውያ ኢኽን። ኣነ ኣብ ምኻደይ እንድዩ፣ ከምዛ ዝብለክን ዘለኹ ግበራ። ኣማይ ዝወደይ። ኣነ ከይደ። ዋ፣ ናበይ ደሊኻ? ኮፍ በል። ከውፅኦም ባ ካንቸሎ ከፋንዎ። ሓቀን እየን፣ ስማዕ ዝሓወይ፣ እግሪ እኮ ፅፍሪ ኣይኮነትን። ፅፍሪ ተተባላሽያ ክትበቁል ትኽእል እያ። እግሪ ግን እንታይ ትገብራ? ሰሚዕኻ ኣለኻ? ከምዛ ዝበልኩኻ ግበረለን። ብዝኣተኽዎ ክወፅእ ኸዓ ኣይሽግረንን እዩ። ምሕረት ኣውርደልክን ዘን ሓብተይ። ኣሜን ዝወደይ። እወ፣ ኮፍ በል፣ ሓግዘን። ኣቤት ጸጉሪ፣ ኣቤት ጸጉሪ ጎፍ ጎፍ። ብልክዕ ጸጉሪ ማለት። ቁሩብ ዶ ፍኹስ ኢልክን ሓቀይ? ከመይ ደኣ? እተን ኦሪጂናል ድያን ኣርቴፊሻል፣ እዚአን እየን ናይ ብሓቂ። ኦሪጂናል ድያን ኣርቴፊሻል? ወ፣ ከምዚ ናተይ ፍኹስ ኢልክን ከተጋይጻ፣ ኦሪጂናል ድያን ኣርቴፊሻል ምረጻ። ኣበይ ከይደን ክመርጻ? ኣብ ዱባይ ዝርከብ ድኳንና ኣልፉጅራ እንዳ ሙሴ ዘወልዲ ኢልክን ምጻ። ሓቀን እየን ኣደይ ተመርጻ። ፍኹስ ኢልክን ክተጋይጻ፣ ኦሪጂናል ዲያና ኣርቴፊሻል ምረጻ። መዓስ ንሱ ጥራይ? ኢኳል ሞዴል ሞዴል ንኹለን ደቂ ኣንስትዮ ዝኸውን እውን ኣሎ። ኦሪጂናል ዲያና ኣርቴፊሻል። ዲያና ኣርቴፊሻል ብዝተፈላለያ ትካላት ተቐዲሑ ይስራሕ ስለ ዘሎ፣ ምድንጋር ንኸይፍጠር፣ ኦሪጂናል ኣርቴፊሻል ምስ ትደልያ፣ ኣልፉጅራ ኮስሞቲክስ ይኹን ምርጫኽን። ኦሪጂናል ዲያና።